ቀዳማይ መልእኽቲ ዮሃንስ። ቀዳማይ መልእኽቲ ዮሃንስ ዝጸሓፎ ወንጌል ዮሃንስን ናይ ራእይ መጽሓፍ ዝጸሓፈ ካብ ደቂ ዘብዴዎስ ሃዋርያ ዮሃንስ እዩ። እዚ ዮሃንስ እዚ እቲ የሱስ ዘፍቅሮ ወዲ መዝሙር ተባሂሉ ተጠቒሱ ድማ ኣሎ። ምስማዕን ምውሳንን ከምኡውን ክርስትያናት ክድነቑን ክጠራጠሩን ይጅምሩ። የሱስ ብሓቂ ኣምላኽ ድዩ? ሓቂ ድዩ ከምዚ ኸማና ዝበሉ ሓጢኣተኛታት ከድሕን መጺኡ? እግዚኣብሔር ብሓቂ ድዩ ብዛዕባና ግዲ ዝብሎ? ንዮሃንስ ቀዳማይ መልእኽቱ ዝተጻሕፈ እቲ ናይ ክርስቶስ ሓቀኛ ስእሊ ከንጸባርቕን ከጉልሕን እዩ ተጻሒፉ። እቲ ታሪኽ ብምግላጽ የሱስ እኮ ኣምላኽ ኣብ ኣካል ስጋ ምዃኑ ትኹረት ዝህብ እዩ። እዚ ድማ ብዝረአ፣ ብዝስማዕ፣ በዚ ጸሓፊ ናይዛ መልእኽቲ ዝተጨበጠ እዩ። ሃዋርያ ዮሃንስ ምስ ክርስቶስ ዝኸደን ዝተዘራረበን እዩ። ክፍውስ ዝረኣየ፣ ክምህር ዝሰምዐ፣ ክመውት ዝረኣየ፣ ምስ ትንሳኤ ድማ ዝረኸቦ፣ ክዓርግ ከሎ ድማ ዝረኣየ እዩ። ዮሃንስ ንኣምላኽ ይፈልጦ እዩ። ንሱ ምስኡ ነቢሩ እዩ። ክሰርሕ ድማ ርእዩ እዩ። ከምኡውን ዮሃንስ ነቲ ሕብረት ምስ ኣቦ፣ ምስ መንፈስ ቅዱስ፣ ምስ ወዲ ኣብ መዓልታዊ ህይወት ዝተለማመደ እዩ ነይሩ። እዚ ኣረጊት ሰብኣይ ኣብታ ናይ ሃዋርያት ቤተ ክርስቲያን እዛ ደብዳቤ ዝጸሓፎ ነቶም ክቡራት ደቁ እዩ። ንሱ ዘቕርቦ ድማ ንእግዚኣብሔር ከም ብርሃን፣ ከም ፍቕሪ፣ ከም ህይወት እዩ። ንሱ ክገልጽ ከሎ ድማ ብቐሊልን ግብራዊ ብዝኾነ ሕብረት ምስ እግዚኣብሔር እንታይ ማለት እዩ ገሊጹ። ኣብ ሓደ ግዜ ድማ ሓሰውቲ መምሃራን ኣብ ቤተ ክርስቲያን ኣትዮም ከም ዘለዉ ናይ ክርስቶስ ስጋ ምልባስ ምኽሓድ ነዚ ዓብዪ ጌጋ ንምእራም ድማ እዩ ጽሒፍዎ። ናይ ዮሃንስ መልእኽቲ ኣብነታዊትን ዘመናዊትን ዝኾነት ከመይ ጌርና ናይ ሓሶት ትምህርታት ከም ንቃወም እያ ትገልጽ። ዮሃንስ ንመልእኽቱ ዝጀመሮ ሓበሬታ ናይ ዓይኒ ምስክር ዝሓዘ ኮይኑ ናይ ክርስቶስ ስጋ ምልባስ ወይ ብስጋ ምምጻእ እዚ እዩ ምኽንያት መጽሓፍ እዩ። እዚ ድማ ኣምላኽ ከም ብርሃን ኣብነት ምልክት ቅድስናን ንጽህናን እዩ። ኣመንቲ ከመይ ገይሮም ብናይ ኣምላኽ ብርሃን ከም ዝመላለሱ ከምኡውን ምስኡ ከመይ ገይሮም ጽኑዕ ዝኾነ ሕብረት ይምስርቱ ኮይኑ ዮሃንስ ዝገለጾ ንክርስቶስ ብምልኣት ክእዘዝዎ ንኹላቶም ኣባላት ስድራ ቤት ኣምላኽ ከፍቅርዎም እዩ። ብተወሳኺ ንኹሎም ኣንበብቲ እዛ መልእኽቲ ዘጠንቀቖም ድማ ብዛዕባ ጸረ ክርስቶስን ጸረ ክርስቶሳዊ ኣካይዳ ካብ ሓቂ ንኽወጹ ዝገብሮ ክፍኣት ንኸስተውዕልዎ እዩ። እቲ ዝቕጽል ሓሳባት ሃዋርያ ዮሃንስ ዝገለጾ እግዚኣብሔር ከም ፍቕሪ እዩ። ፍቕሪ ዝሃበ፣ ዝሞተ፣ ንርእሱ ዝሃበ፣ ከምኡውን በረኸት። እግዚኣብሔር ፍቕሪ እዩ። ምኽንያቱ ድማ እግዚኣብሔር ኣፍቂርና እዩ፣ ከም ደቁ ጸዊዕና፣ ልክዕ ከም ክርስቶስ ድማ ገይሩና። እዚ ሓቂ ዝገልጸልናን ዘተባብዓናን ጥቡቕ ዝኾነ ህይወት ምስኡ ክህልወና እዩ። እዚ ድማ ንኻልኦት ድማ እዛ ፍቕሪ እግዚኣብሔር ንኽንገልጽ እዩ። ዝተጻሕፈሉ ዕላማ ኣብ መጨረሻ እግዚኣብሔር ከም ህይወት ወሃቢ፣ እዛ ህይወት እዚኣ ድማ ኣብ ወዱ ከም ዘላ፣ ወዱ ተሊካ ናይ ዘላለም ህይወት ከም ዘለካ፣ ክርስትያናት ብእምነቶም ርግጸኛታት ንኽኾኑን ካብ ወጻኢ ዝኣቱ ንናይ ሓሰውቲ መምሃራን ኣካይዳን ክጥንቀቑን እዩ ተጻሒፉ። እቲ ቀንዲ ቃል ኣብ ምዕራፍ 5 ቁጽሪ 13 ዘሎ ኮይኑ፣ ንስኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘላለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ጽሒፈልኩም ዘለኹ። ንእግዚኣብሔር ዶ ትፈልጦ ኢኻ? ንክርስቶስ ከ ትፈልጦ ዶ? ነቲ ዘለካ ዘላለማዊ ህይወት ትፈልጦ ዶ? እዛ መልእኽቲ እዚኣ ንዓኻ ክትሕግዝ ናይ እግዚኣብሔር ሓቀኛነት ኣብ ህይወትካ ብእምነት ክርስቶስ ንኽትፈልጦ እያ ተጻሒፋ። ናይ ዘላለም ህይወት ርግጸኝነትካ ክትፈልጥ፣ ምስ እግዚኣብሔር ዘለካ ሕብረት ብብርሃንን ፍቕርን ንኽተተባብዓካ እያ ተጻሒፋ። እዛ መልእኽቲ ተጠንቂቕካ ኣንብባ። ነቲ ብእግዚኣብሔር በጃነት ዝተገልጸ ፍቕሪ ኣምላኽ ክትርድኦን ብዝተሓደሰ ትብዓት ንኻልኦት እዚ ፍቕሪ ክትገልጾ ከተብርሃልካ እያ ተጻሒፋ። እዚ ዝረኣናዮ ድሕሪ ባይታ ናይ ቀዳማይ መልእኽቲ ዮሃንስ ኮይኑ፣ ምዕራፍ 1፣ ህይወት ዝህብ ቃል፣ ቁጽሪ 1። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኤናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘላለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንኣኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። ኣምላኽ ብርሃን እዩ። ቁጽሪ 5። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያን ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱን ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመጻ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን። ሰላም ለኪ።